ሕጂ ድማ ክቡራት ተኸታተልቲ ሓደ ዘሐጉስ ሓበሬታ ሒዘልኩም መፅእ ኣለኹ። ንሱ ድማ እንታይ እዩ? ከም ዝፍለጥ ቅድሚ ዝተወሰኑ እዋናት ዘውዱ ዝተባሃለት መንእሰይ ዝቐተልዋ ክልተ መንእሰያት ካብ ትግራይ ከባቢ ተሰሚዑ ነይሩ። እቲ ኣቀታተላ ድማ ንብዙሓት ሰባት ዘሕዘነን ዘብኸየን እዩ ነይሩ። እሱ ድማ ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ደሓና ዲኹም? ከመይ ትጸንሑ? ቅዱስ እየ ተመሊሰ መፅእ እኒአኹ። ሎማዓንቲ ሒዘልኩም ካብ ዝመፃኹ ቪድዮታት ንዓኹም ምሳኹም ዝናነይና ደስ ዝባሃሉ ቪድዮታት እኒአው። ከምኡ እውን ብዛዕባ ቀተልቲ ዘውዲ ሓፍትና እውን ሓደ ሓደ ሓደሽቲ ሓበሬታ ኣሎ። እዚኦም እውን ከምዚኦም ዝመሳሰሉ ቪድዮታት እኒአው። ሓደሽቲ ቤተሰብ ሃሊኹም ኩለኹም ሰብስክራይብ እናገበርኩም ፋሚሊ ምዃን ኣይትረስዑ። እዚ ቪድዮ ዘስመጭኩም ላይክ እናገበርኩም ጀምሩ ኣሕዋት። እስኪ ንኸድ ናብ ቪድዮና። እስኪ ኣሕዋት ከም መጀመሪ ቪድዮና ክኾን እስኪ ብዛብ ዝለላ ሓንቲ ዛት ዋን ክሬዚ ገርልፍሬንድ ፓርቲ 8 ወፂሑ እኒኦ። እስኪ ንቐፅል እስኪ። ግን እኮ እሞ ካልእ እንዲኻ እሞ ተሓርቅ ጉዳይ ግን ኣይነበረትን። ሓቂ ዘረባ ግን ደሓን ሓሊፉ እዩ። ሓሊፉ እዩ። ደሓን ፀገም የብሉን። ኖርማል እዩ። ደሓን የብሉን። ደሓን ይቕሬታ ከም ዝገበርክለይ ተስፋ ገብር። ብኣኻ ከምዚ ጭክን ደኣ ትፈልጥና። እስኪ ብዛዕባ ኤክስካ እስኪ ሕልፍ ኣለና። እንታይ እሞ ክገብረልኪ? ናይ ዝሓለፈ ህይወተይ ብዛዕባ ኤክስ እንታይ እሞ ክገብረልኪ? እንታይ እሞ ፀገም ኣለዎ? ከምቲ ናይ ብቐዳመ ክትኩሪ ኢኺ ፈልጠኪ። ዋይ ሓሲበካ ኣታ ኣነ ኩርኒ። እዋ። ብቐዳማይ ከማን ሳክስ ስለ ዝሓረካ ንገለ። ዋ። በል ደሓን ሓሪካ በልኪ ደኣ። ናይ መጀመርያ ኤክስ ደኣ። የዒንታ፣ ከንፈራ፣ ጸባያ፣ ስሒልካያ። ገለ መለ ኩሉ ነገር ውደት እያ ነይራ፣ ኣይገርመኪ። ከማን ክድቅስ ክድቅስ ከለኹስ ኩሉ ሻዕ ዝዝክራ። ትፈልጢ? ዝነበረና ፍቕሪ፣ ዝነበረና ምትሕልላይ ገለ መለ ስጋብ ሕጂ ኣብ ዓይነይ እዩ ዝረኣየኒ። ብጣዕሚ እየ ብሎክ። ዝናፍቓ። ኣበይ እሞ ተንምለስ ገለ መለ ካልእ ይትረፍስ ከም ኣሕዋት ተንኸውን። ኢና ኣብ ስጋብ ሕጂ ትፈትዋ ኢኻ ማለት እዩ። መከራ። ክትብል ካብ ብሕጂ ናብዚኣ ገጽካ ተመሊስካ ክትምለሳ እውን ትኽእል እያ። ማለት እዚ ኢሞሽናል ትኾንኦ ነገር ብምንታይ ኢና ነስተኻኽለክ? ሕደጋ እንዶ መጀመርያ ንገረና። ችግር የብሉ ብዛዕባ ኤክስካ ንገረን ትለካ። ችግር የብሉ፣ ኦራይት፣ ክነግረኪ እየ ምናምን ኢልካ ምስ ወዳእካ ንሓረ ኮተት ጉድ ተምፀልካ። ብቻ እስኪ ጸባይ ጸባይ ብልን ሓዘን ሓት ናውጥር እስኪ ወይ ጉድ። ንስኻ ንስኻ የለ ዝጎደለ ንዓኻ። ንመን እዩ ኣተሓወይ ንዓ እንዶ ይዘኻ? ዝሓፍትና እዚኣ እንታይ እያ ገይራትካ? ኣምዚ ብፍቕርኻ ክርትምትም ኢላ ኣብዚ ስና እንትን ክሳብ ትኾን ከቢድ። ዝውና ኣነስታዲለ ሓለፋ ኩሉ ርእስኻ። ሶሪ። ብቻ ዝሓፍትና እዚኣ ትፈልጣ ተሃሊኻ ሜቢ ከምዚ ትሰቓያ ዘለኻ ሰብ ነብስኻ ይመሓር። ሕደግ። ማለት ፍቕሪ ፍቕሪ ሕማቕ እዩ። ኣባ ካልእ ኔክስት ክድገም ስለ ዝኽእል እስኪ ብዙ ከዓ ቅንጥብጠብ። ተተኸየደ ትኽእልዮ ዶ ትኽእልዮ ዶ ምሳይ ወጊ ቪቪያን ድያ? ትኽእልዮ ዶ ትኽእልዮ ዶ ኩነታት ሞቲ። ኧረ ቪቪያን፣ ዋት? ካብ በልክስ ብሓዋም ይኹነኪ፣ ይኹነኪ። ስዕመ ግንባር ጋነስ። ይኹነኪ ካብ ዘይደለ ኧረ ቪቪያን። ኧረ ቀሰሊ። ሰብ ዝኸሰበ፣ ሰብ ዝኸሰበ። ኣዕቢዳቶ። ወይ ጉድ። ተገሪማ። መን እያ ነርስ ሽማ እዚኣ? ሽማ ረሲዐ ኣኺ። ተገሪማ። ኣይተንፍኒ ሓፍተይ ባርኺ ኣምርሪ ከምቲ ትደልዮ ኣይኮን። ይኽእል እዩ ስለ ማርያም ካራክተር ይኽእል እዩ። ድሌተይ ኣፍቕሪ። ወይ ጉድ። ናበይ ትርኢ ኣለኻ? ተመለስ። ወይ ጉድ። ማርያም ሾው እዚ ንገሩና፣ ኣነ ክሪኦ እየ። ማርያም፣ ማለት ሕዚ ከምዚ ናይ ኤርትራ ሾው ብጣዕሚ እዮም ዝሰርሑ። ብዙሕ ሪኮመንዴሽን የብሉ ይመስለኒ ኣብ ዩቲዩብ ምናምን ብዙሕ ኣይረኣየሎም ኢለ ሓደ ጎ እምበይ ብጣዕሚ እዮም ዝሰርሑ። ብጣዕሚ በቃ ኩል ኩል ዝኾኑ ሰባት እዮም እዞም ዝሰርሕዎ። ሓቡርና ሾው እዚ ማርያም፣ እንታይ እዚ ቻናል እዚ ጸሓፉለይ ኣብ ኮመንት፣ ሜይቢ ትፈልጥዎ ሰባት ኣለኹም ጸሓፉለይ እሞ ክሪኦ እየ እንዳ። ንዓኸወ። ወይ ጉድ፣ ቪቪያን ኣገሪማትና። እሺ፣ ኣብዚ ኸዓ እስኪ ካርማ ምስ ወዳ ይብለና ኣሎ። ረኣዮ። ወዳ። እዚ ወድኺ ይኮነን ካርማ? ወዲ፣ እዚ ደኣ እሞ ቀደም እንዲ መፂኡ፣ ያ፣ ወደይ እዩ። እ? ወደይ እዩ እሱ ደኣ። ጨጉሩ ገለስ ከም ናትኪ እዩ፣ ትሪኢ ኣለኺ? እወ፣ ወደይ እዩ። እ? ወደይ እዩ። እዛ ዳንጀር ክዳን ከዓ ንህለታው። ኣይኮነን። እዚኣ ኣይኮነትን፣ እሺ? ኣይኮነትን። ወይ ካርማ። ብእውነት። ሓቂ ወሊዳ ድያ? እንታይ እዩ እዚ ነገር? ገሪምኒ እኮ ሰሚ። ኣብኡ ኣለካ ብላዕ ትብለካ ተኾይና እንታይ ክትገብር እሞ? ክትኣቲኻ እምበር እንታይ ደኣ ክትገብር? ብጥሜት ዶ ደኣ ክትመውት? ዋ፣ ትድስቓ ብሮ፣ ትድስቓ። ከይዘረባ ኣለኻ። እዚኣ በትሪ እያ ነቢል ኣሕዋት። ትድስቓ። ሰብኣይ ከለኻ ሰብኣይ ኣለካ ብላዕ ክትብለካ። ክትሃርማ? ትድስቓ ብሮ። ኦይ። ኣይተዋሓጠትልይ። እዚኣ እምበር ጽብቕቲ። ኣብቲ ነንስኽን ንማርዓ ኣኹርኒ። ከዋንቲ ሰብኣይ ግብ ከብላን ኣሎ። ትድስቓ ዘመን ተቐይሩ እዩ። ጢልጢል ኣልታ እናትኸድ። ማለት ብስርሎ ደስ ዘይብል እዩ። ማለት ኣብዚ ጀነሬሽን ዝስ ብዙሕ ነገር ተቐይሩ እዩ። ጓል፣ ኣነ እንታይ ፐርሰናሊ ኣይፈትዮ። እንታይ መንደቕካ ትወቅዕ እናትኸድ ትወፅእ። ኳሊቲ። ኣይ፣ ምህራምሲ ጽቡቕ ኣይኮነን። ጽቡቕ ኣይኮነ፣ ማርያም። ማለት ብሆሙ እንዲ ሓዳር ትላ ስብሃባ ሰትዩ ይመጽእ፣ ዝኾነ ዝኾነ ነገር ይናገራ፣ ዝኾነ ዝኾነ ትብሎ ሰንደይ ዓርፋይ። ምንም እንትን የብላይ። ካብኡ ሰብኣይ ላብ እንትን ይኣቲ ማለት እዩ። እና ጓል ምህራም ጽቡቕ ኣይኮነ ይሓት። ኣነ ከም ሓሳብ ጽቡቕ ኣይኮነ። ካብኡ ጓል ትሃርሙ መንደቕ ኣብ ቅድሜኻ ተሃልዩ፣ ድኡ ሃሪሙ ካብኡ ክነፍሰልካ እዩ። ልክነፍሰልካ እንዲኻ ወደ ትሃርማ ኣለኻ። እና ጓል ተዘይንሃርም የለይ፣ ቀሪዩ እንድዩ ኣብዚ ጀነሬሽን እዚ የለይ። ግን ሜይቢ እዞም ጽንሕ ዝበሉ እዞም ዓዲ 30 ምናምን ዘለዉ ሜይቢ ኣብኦም ክህሉ ይኽእል እዩ። ዋ፣ እንታይ ደኣ እሞ ክገብር፣ ኣብኡ ለካ ብላዕ እውን እኮ ጽቡቕ ኣይኮነን። ብምህራም ሰብ ዕረ ኢልኪ ትሓስቢ ዲኺ? ዝድስቕ ሰብኣይ ይፍጠረልኪ። ኣበይ? ዋ፣ ይፈቱ ኣነ ደስ እዩ ዝብለኒ ከማን ዝገርመካ። ማለት ሲጀመር ኣብኡ ትለካ ጓል ተእቲ ተኾንካ፣ ኣብኡ እኒካ ብላዕ። ኣብኡ ትለካ ተኾይና። እሱ ከቢድ እዩ። ብቻ። ዋ። እሺ፣ ንቐጽል። እሺ። ከመይ ውዒላትኩም? ኣንቲ ጠፊእኺ ከመይ ዲኺ ውዒልኪ? እዋይ፣ ሸቕሊ ውዒልናሲ። ከመይ ነይሩ እሞ? ሸቕሊ ናይ ኣሜሪካ። እዋይ፣ ዘይውዳእ። ዋይ። እቲ ሓደ ቢል ክትከፍል፣ እቲ ከቢድ እዩ። ሓደ ሽግር፣ እቲ ሓደ ገዛ ክራይ ኣሎ፣ ጋይስ። ኣጆኺ፣ ኢለ ኣጆኺ ዝሓፍተይ። ከመይ ይገብሮ ኣሎ? ኣጆኺ። ናብራ ከመይ ኣሎ? ደሓን እዩ። እ? እዩ፣ ደሓን እዩ። ናብራ ከመይ እያ? ትብርትዕ። ከመይ እያ ትኸይድ ዘላ ጉዳይ? ትኸብድ፣ ትኸብድ። ኣነሲ ሓደ ነገር ክዕለኩም እንደ ዕልና፣ ዕልና። እ? ናብራ ኣሜሪካሲ፣ እ? ገንዘብ ይስራሕ፣ ስራሕ። ብጸጋም ይቡኻ፣ ብየማን ይቕበሉኻ። ጋይስ። ሃበኒ፣ ሃበኒ፣ ኣይትበልዮ፣ ሓሊብኪ ውሰዲ፣ ዝሰለኺ። ነሽ፣ ነሽ። ለይ፣ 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 ለይ። ኣንሶላ ተኸዲና ለይ፣ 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 ተብሎም ኣለሃኒ። ለይ፣ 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 ኣቤት ድምፂ፣ ኣቤት ድምፂ፣ ለይ፣ ኣቤት ድምፂ። ለይ፣ ዘይ። ለይ፣ ለይ፣ ለይ። እዞም ኩርናይ ፈቲኹሞን ዶ? ዋይ! ፈቲኹሞን? ዓይነታ ይኹነኪ። ዓይነታ ይኹነኪ። ሓሳድ ይስነኒ። ንጎርኒ ኢኹም። እሺ? ከምኣ ንግበር። ርሕቕ በለ ካብቲ ካሜራ ከዓ። ሕራይ ዶ? ተፀጊዕኺ። ከመይ ሰብ ኮመንት ክፅሕፍ። ሕራይ ዶ? ርሕቕ በለ፣ ሕራይ። ሕራይ እንታይ ኢልኩም በቃ? በቃ። ነሽነሽ በቃ ብሰዓብ ኢሉ። ኣቤት ቁኖ። ከምኣ እንታይ ኢልኩም? ቁማል ዘፅድፍ ቁኖ ከዓ። በዚኣ ትኸውን። እስኪዮ። ከምኣ ንገብራ። ዓይነት ኣይኹነኪ። ቱፍ፣ ቱፍ፣ ቱፍ። እወ። በቃ ከማይ ዘላ ጉዳይ ኣሜሪካ ከምዚኣ ትመስል። ኣሜሪካ ከቢዱ። ናይ ኣሜሪካ ጉዳይ ረእይዋ። እወ። ኣሜሪካ እንተሞይትካ 15,000 ንዓዲ ክትከይድ። እስኪ። እንተሃሊኻ ቢል። ገንዘብ። ናቶም ቢል ክትከፍል። ጋይስ፣ ተረባሪብና። ተረባሪብና። ተረባሪብና ኣለና። እስኪ። እሞ ምስኡ ቆልዓ ኣሎ፣ እሞ ምስኡ ሰብኣይ ኣሎ። እንታይ ኣላ? ለክዲ ሓዳር። መጺኻ እኮ ኣይትድቅስን። ናብዛ ጸብሕን ናብ እንጀራ ምስንካ። ለክዲ ሓዳር። ነሽነሽ የፈጠነ። ለክዲ ሓዳር ኒዋ፣ ዋ፣ ዋ። ኮሊፍክና፣ ኮሊፍክና። ብዝኾነ ኣይትጥምኺ። ኣየሳእለና፣ ጋዜጠኛ ነሽነሽ ካብ ሃገረ ጀርመን እየ። የቐንየለይ። የቐንየልና ነሹ። ኣኺ፣ እሺ፣ ናውፅር እስኪ ከዓ ምስ ጨረምካ ዘለወኒ። እስኮና ድሪል ኮ እንታይ እዚ ነገር? እዚ ነውራም በዓለገ ልብሱ ኣይመስል እዚ። ንሸ ንሸ ወረ ይመስል፣ እሱ ይመስል ሓት። ኣይተዓወት ኣብ ቃጣጢኻ ኣብ በላስ ነታ ሚት ሰማይ ኣውዳ ንዳ። ወይ ጉድ። እሺ፣ እሺ፣ ኣብ ህይወትኩም ኩሉ ጽቡቕ ይምነየልኩም። You gotta have the courage. ጽቡቕ ንምነየልካ ማን። እንታይ እኒኦ ድዩ እሱ? እንታይ እኒኦ ድዩ ኣብዚ ዓለም እዚ ጽቡቕ? በቃ ንሰብ፣ ንትፈትዮ ሰብ፣ ንትፈትዮ ሰብ ዘይኮነስ ንኩሉ ዓለም ጽቡቕ ንምነየሉ። ግን ኣይኮነይ፣ ላይፎም ኣይኮነት እዩ። ሓደ ግዜ ተውርደካ፣ ሓደ ግዜ ተደይብ፣ ተሰሓይታ፣ ሓደ ግዜ ተደይበካ እሞ ካብኡ ንሸይ ላኸድካ፣ ላኸድካ ላሃናኻ ውርድ። ተምህረካ ንሸይ። ኤክስፒሪየንስ እዩ እና እስኪ ሓሳብኩም ኮመንት ላገለጽኩም። እስኪ ብዚ ከዓ ሎሚ ኣስመራ ዝሃረመ ማይ ይብሉና ኣሎ። መርከበይ ኮንኪ ኣማ እንታይ እዚ ነገር? ኮሮላ ድያ ተዋሒጣና? መርከበይ ዋት? ኮንኪ ኣማ ኣብዚ ዶ መኪና ተዋሒጣ? ከቢድ ዝናብ እዩ ነይሩ። ብቻ እስከ ንጽቡቕ ይገብሮ ኢልና እስከ ንሕለፍ ኣሕዋት። እስኪ እዚ ኸዓ ሳሚ እስከ ሓንቲ ሓዳሽ ቪድዮ ናሪና ንመለስ። እዛ ቪድዮ ናብ ትፈልጥወን የሕዋትኩም፣ መሓዙትኩም ወይ እውን ናይ ምድንጓይ ኣመል ዘለወን ደቂ ኣንስትዮ ስደድወን። መጽናዕቲ ከም ዘረጋገጽዎ እንተ ደኣ ኮይኑ፣ ዝበዝሓ ደቂ ኣንስትዮ ኣብዛ ዓለም ዝርከባ ኣብ ዕድሚኤን ሙሉእ ንኽዳለዋ፣ ናብ ቆጸራ ይኹን ናብ ካልእ ቦታታት ንኽዳለዋ፣ 2 ዓመትን ፈረቓን ኣብ ዕድሚኤን የጉድላ። እዚ ማለት ድማ ኣብ ነፍሲ ወከፍ ቆጸራታት ዝዳለውኦ ንኹሉ ህይወተን እንተ ደኣ ተደሚሩ ከባቢ 2 ዓመትን ፈረቓን ይበጽሕ ማለት እዩ። ስለዚ ከምዚ ኣመል ዘለወን ሰባት ተለዋ እዛ ቪድዮ ለኣኹሎም። የሳይ። ዘሕዝነካ እስኪ ብዙ እውን ሓደ ክልተ ቪድዮታት ኣለዋ፣ ፋትሪናየን ንመለስ። ኣነ ዘሕዝነካ ኣብ ስደት ነዛ ተሰኪምካያ ዘለኻ ነብሲ ዘይሓገዝካ፣ ብጥዕና፣ ብዕረፍቲ፣ ብኹሉ ነገር ንስድራ ቤት ክሕግዙ 24 ሰዓት ድፍእ ዝበሉ እሞ ኣብ መወዳእታ ህይወቶም ዝሰኣኑ ይፈልጥ። 24 ሰዓት ትራክ ይዝውሩ፣ 24 ሰዓት ጋዝ ስቴሽን ዝሰርሑ፣ ዕረፍቲ ዘይብሉ ክልተ ስራሕ ዝሰርሑ እውን ኣለዉ። ኣብ መወዳእታ እታ ንኹሉ ስድራ ትሕግዝ ዘላ ነብሶም ስለ ዝረስዕዋ ሓደ መዓልቲ ንዖም ይጠልሞም እሞ ኩሉ ስድራ ብሰንኪ እዚ ይለኻኸም ማለት እዩ። ስደት ሕሱም እዩ ኣሕዋት፣ ማለት ስደት ግዴታ ሃስል ትገብር ነይካ፣ ሃስል ተዘይገይርካ ከቢድ እዩ። ግን በቃ ንእሽተይ ዓመት፣ ዝተወሰነ ዓመት ኣነ ሃም ልብሎ ሃም ሓሳብ ኣነ ቢያንስ ሕዚ ኣብ ስደት 10 ዓመት ምናምን ምናምን ተጸኒሕካ ሓደ 10 ዓመት ውጥር ውጥር ኣቢልካ ትሰርሕ እሞ ብስነ ስርዓት ጌርካ ሃስል ትገብር እሞ ዝለቐረየ ዕድሜኻ ኣውሮፓ ከቢድ እዩ ሕደጎ። ኣውሮፓ ኣሜሪካ ብጣዕሚ ከቢድ። ንእሽተይ ትፍታሕ ኢለ ክነብር እየ ምናምን ኢልካ ብጣዕሚ ከቢድ። ሜቢ ኣብ ኣፍሪካ መጺኻ ትነብር። ኣብ ኣፍሪካ ለለ ትሪእዎ ኣለኹም ምስ ኩነታት ጦርነት እኒኦ ምናምን ልቋረጹ ዓዲ ኣይኮነይ። እና ላይፎም እዩ። እንታይ ትገብር? እንታይ ትገብር ንስኻ? ትቕጽል። ሃስል ላገበርካ ትቕጽል። እና እግዚኣብሔር ባዕሉ ንዓና ልኾን መሪጹ ሃየና እምቢ ከቢድ እዩ። ሓት ብቻ እስኪ ሓሳብኩም ኮመንት እናገለጽኩም ንቐጽል እስከ ብዝኸኣልና ናይ ሎግቢባ ሓንቲ ደስ በሃሊት ቪድዮ። ኣብ ህይወት መስተውዓሊ ኮንካ ዘይትውስን እንተ ደኣ ኮንካ፣ ኩሉ ግዜ እናተሳቐኻ ኢኻ ትነብር። ወሳኒ ኮንካ ምስትውዓል እንተደይብልካ ድማ ጠቕሊልካ ኢኻ ትጠፍእ። እዚ ማለት ክልቲኡ ሚዛን ጌርካ ክትገብሮ ኣለካ ማለት እዩ። ንስኻ መሚኻ፣ ሓሲብካ፣ ኣውሪድካ፣ ኣደይብካ እንታይ ይሓይሽ እንተበልካ ተመራጺ እዩ። ምኽንያቱ ንትውስኖ ውሳነታት ዝመጸካ ሳዕቤን ቀዲምካ ክትዳለወሉ ኣለካ። ኣብ ህይወት ድላይካ ክትውስን ነጻ ኢኻ። እቲ ዝወሰንካዮ ውሳነ ሳዕቤን እንተለዎ ግን ካብቲ ሳዕቤን ነጻ ክትከውን ዝከኣል ኣይኮነን። ስለዚ ዓቕሊ የድሊ እዩ። ዓቕሊ ግበሩ። ኣብ ዝሃለኹም ሃሊኹም ዓቕሊ ግበሩ። ሓደ ግዜ ፊሎዞፈር ቡድሃ እንታይ ኢሉ መሲልኩም? ብርቱዕ ማዕበል እንተ ደኣ መጺኡ፣ ነቲ ማዕበል ክተህድእ ኣይትጽዓር። ነብስኻ ኣህድእ እሞ እቲ ማዕበል ምሕላፉ ኣይተርፎን እዩ ኢሉ። ስለዚ እቲ ጌም ኣብ ርእስና እዩ፣ ኣባና እዩ። ኣብ ዝሃለና ሃሊና ዝግ ኢልና ነገራት ንተዓዘቦ። ሰብ ኣበይ ይነብር ዘይኮነ ከመይ ይነብር እዩ ዘገድስ። ምንባርካ ከተዕሪ ክትብል ሓደ ሓደ ግዜ ህይወትካ ምስኣን ኣሎ እዩ። የሳይ፣ እስኪ ኣሕዋት ናይ ሎግቢባ ቪድዮ ከምቲ ዝሪኢኹሞ ዝመስል፣ እስኪ እዚ ከዓ ናይ መጨረሻ ቪድዮና ክትኾን ብዛዕባ ዘውዲ ሓፍትና ሓንቲ ሓዳሽ ሓበሬታ ቪድዮ ኣላ። እስኪ እታ ቪድዮ ሪእና ንመለስ ኣሕዋት። ሕጂ ድማ ክቡራት ተኸታተልቲ ሓደ ዘሐጉስ ሓበሬታ እየ ሒዘልኩም መፂአ ዘለኹ። ንሱ ድማ እንታይ እዩ? ከም ዝፍለጥ ቅድሚ ዝተወሰኑ እዋናት ዘውዱ ዝተባህለት መንእሰይ ዝቐተልዋ ክልተ መንእሰያት ካብ ትግራይ ከባቢ ተሰሚዑ ነይሩ። እቲ ኣቀታተላ ድማ ንብዙሓት ሰባት ዘሕዘነን ዘብኸየን እዩ ነይሩ። እሱ ድማ ብዙሓት ሰባት እውን ኣብቲ ማሕበራዊ ሚድያ እውን ክናፈጥ ጸኒሑ እዩ። እቶም ቀቲሎምዋ ተባሂሎም ተጠርጢሮም ዝነበሩ መናእሰያት ድማ ክሳብ ኸዚ ከም ዘይተፈረደሎምን ብዙሕ ሰብ ድማ ክፍረደሎም ይግባእ፣ ብዘይ ኣግባብ ዝቐተልዋ መናእሰይ ፍትሒ ክትረክብ ኣለዋ ክብሉ ብዙሓት ሰባት ክዛረቡን ኣቤቱታ ከቕርቡን ቀኒዮም እዮም ማለት እዩ። ትማሊ ግን ደስ በሃሊ ወይ ድማ ዘሐጉስ ሓበሬታ ተሰሚዑ ኣሎ። ንሱ ድማ እንታይ እዩ? እቶም ንዓኣ ቀቲሎምዋ ተባሂሎም ተጠርጢሮም ኣብ እስር ቤት ዝነበሩ ክልተ መናእሰይ፣ ቀዳማይ ተኸሳሲ ያሬድ ገብረስላሴ በላይን ካልኣይ ተኸሳሲ ኣንገሶም ሃይለማርያም ንጉስን ብትማሊ ዕለት ዕድመ ልክዕ ጽኑዕ እስራት ከም ዝተፈረደሎም ተወሲኑ ኣሎ ማለት እዩ። እዚ ድማ ብዙሓት ሰባት ዘሐጎሰን ፍትሒ ከም ዝረኸበት ዘርአየን እዩ ነይሩ። ብኡ ምኽንያት ድማ ኣብ ናይ ዘውዱ ሃፍቱ ጉዳይ ንዘርአይዎ ትብዓትን መትከላውነትን ኩሎም ኣካላት ፍትሕን ቤት ፍርድን ዘይምምስጋን ኣይከኣልን ክብሉ እውን ብዙሓት ሰባት ምስጋንኦም እንዳቕረቡ ጸኒሖም እዮም ማለት እዩ። እዚ ሎማዓንቲ ካብ ዝተሰምዑ ሓደ ዘሐጉስ ሓበሬታ እዩ ማለት እዩ። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ ቻናል ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ እዚ ዝመችኩም ላይክ ላገርኩም፣ ፒስ ይመችኩም ደቂ ዓበይቲ።